ቃለ ወልደ መንግሥተ ሰማያት ማቴዎስ ወንጌል ምዕራፍ 22 ቁጥሪ 42 እስከ መጨረሻ ወይቤሎሙ እግዚእ ኢየሱስ ክርስቶስ አልቦሁ አመ አንበብክሙ ውስተ መጻሕፍት እምነ እንተ መነንዋ ነደቅት ይእቲ ኮነት ውስተ ርእሰ ማእዘን እምኀበ እግዚአብሔር ኮነት ዛቲ ወነካር ይእቲ ለአዕይንቲነ ወበእንተ ዝንቱ እብለክሙ ከመ ትትሐየድ እምኔክሙ መንግሥተ እግዚአብሔር ወትትወሃብ ለአሕዛብ ዘይገብሩ ፍሬሃ ወዘሰ ወድቀ ዲበ ይእቲ እምነ ይትቀጠቀጥ ወለዘሂ ወድቀ ዲቤሁ ትቀጠቅጦ ወሰሚዖሙ ሊቃነ ካህናት ወፈሪሳውያን አምሳላቲሁ አይመሩ ከመ በእንቲአሆሙ ይብኑ ወፈቀዱ ያሐዝዎ ወይፈርህዎሙ ለአሕዛብ እስመ ከመ ነቢይ ውእቱ በኀቤሆሙ እግዚአብሔር አምላክን አብ የኩሉ ዘረሰተነ እንደሆነ እንስማ ቃል ከተማ ልትፈሳበት የታው ተሰሎና ከተማ ደሳውሳን ያረነ ተጀለፈ ቅዱስ ወደ ከሰደነ በሰውን ተመስ ኢየሱስ ክርስቶስ ፈቅዳ ይደነ ራይደ ይሁን ሳይደ ተመረተ ተባህር ለተስመለ መስዋዕት ወኃይል ዓለም ዓለም
ጥይተ ማሞ ወደ እግዚእነ ኢየሱስ ክርስቶስ እዝን ተወራቸው መርከመ ወይን ተሰራስ ተስላን መረክማ እግዚአብሔር ተንሱ በቅናተ ሰይጣን አብዳል ከመዛቱ ለያ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወመላእክተ ኩላ ምድረ ሰላመከ እንተም ሰማያት ተባቲ ሰራዊተ ሰማይ ሲብሑ ከንዘ ይብሉ ስብሐት ለእግዚአብሔር በሰማያት ወሰላም በምስምረቱ ለሰብ በሰማያት ወፈንዶ ላይ የነፈቃ መንፈስ ቅዱስ ፈረስ ያዋወሬ በተክርስቲያን ቅዱስ ረዋተ ለነበመረት ወደ አሚን ወፈጽም ለና አሚነ ሥላሴ ከቅድስት እስከ ዳሬ ዘተንሳስ ጊዜ ኢየሱስ ክርስቶስ አወ ጾማነ ዝከ ወተውሰሙ መርሆሙ ለአበዊነ ወለአዊነ እለሆር ወተአንገዶም ይጥማር ማይደርን በሰላም ወጤና ባረክ ነፋሳተ ሰማይ ዝናማተ ፍሬያተ ምድር ዘዛቴ አሁን በከመ ጸጋከ ወረሴ ጸጋ ወተላ ወትረ ዲበ ገጸ ለምድር ወአጽንዕ ለነ ሰላመከ እምይጥልበነ በኃያላን ለአሰኒ ላዕሌነ በኩሉ ጊዜ ጸጉ ሰላመ ለሊቃውንተ ቤተ ክርስቲያን ለጉባኤ ውስተ ቤተ ክርስቲያን ከቅድስት ኩለ ጊዜ ለኩሉ ለለ አሐዱ አሐዱ በበአስማቲሆሙ በቅድመ ኃያላን አምላክነ አንሂሎሙ ዋይሬው ነፍሰ እሳታ አዊነ ወአዊነ ሀቲነ ለነሙ ወርወተ ወአዚነ ለነሙ ዋይረፉ በርትዕተ ሃይማኖት በዕጣን ወበቁርባን ወወይን ወዘይት ወመንጠዋል ወመጻሕፍተ ምንዋጋት ወመያዘ ቤተ መቅደስ ከመ ክርስቶስ አምላክነ ይእስየሙ በኢየሩሳሌም ሰማያት ወለኩሎሙ ሕዝብከ ወለኩሎሙ ወለተቃወስተ ቤተ ክርስቲያን ወለተቃወሙ ምስሌነ ኢየሱስ ምሕረተ ክርስቶስ አምላክነ ተሳህል ላዕሌሆሙ ወለኩሎሙ ወለአቅሶሙ ጸዋተ በቅድመ መንበር ከመ ብሮነ ደንግል ወከሰሙ አኒ ለኩላ ነፍሰ እጽእት ወእለ እስራት በመዋቅዕ ወእለ እለው ውስተ ስደት ወፄዋዊ ወእለ አሕዛን በቅኔ መሪር አምላክነ አድኅኖሙ ወለኩሎሙ መስተምርተ አስተምህሪ ሀበ ወልድኪ ከመ ያዕር ነፍሰ ኩሎሙ ጳጳሳት ወሊቃነ ጳጳሳት ወኤጲስቆጶሳት ቀሳውስት ወዲያቆናት ሊያረጡ ፍኖተ ካዝበ አማን ነገሥተ ወመኳንንተ ወመሳፍንተ ወእለ በሥልጣናት ወራዙተ ወደናግል ወመነኮሳት በዓለ ወነዳይ አብይ ወንዑሰ እቤረ ወጓለ እማውታ ግይሮ ምስኪነ ወኩሎም ሕዝበ ክርስቲያን ላዕሌሆሙ ማኅበረ ቤተ ክርስቲያን መቅደም ወፈድፋደ ሰበእንተ እለነ ወሰዛቲ መካነ አንቲ ዘበንቲሆሙ አስተውኩ ይጽውቅ ከመ ያዕርፍ ነፍሰ እምኔሆ በሀበ ኩሉ ዘተሰምዕ
ክርስቶስ እግዚኦ ስም አይቅኙን ይለና ማለት ነው። ኤርምያስ ነቢየ ኤርምያስ ምዕራፍ 51 10 ተመረጠና ወአውፅአ እግዚአብሔር ትሕትነ
እግዚአብሔር ንዓና ብፍትሑ ብምሕረቱ ገበይና እዩ በረከቱ ኣሕጅርና እዩ ካብ መዓት ኣውፂእና እዩ ካብ መዓት ናብ ታሕጓስ ወይ ደግሞ ናብ ናይ ዘለኣለም ህይወት ተሻጊርና እዩ ካብ ናይ ዘለኣለም ሞት ናብ ናይ ዘለኣለም ህይወት ተሻጊርና ኢና እቲ ንዘመናት ዝኣክለ ጎዳህና እንዳተሰቃየዎ ፀንሑ እቲ ንዘመናት ዝኣክለ ጎዳህና ኣብ ባርነት ፀንሕዎ ባዕሉ ክልዒሱ ናብ ህይወት ኣሻጊርና እዩ وأوقع እግዚአብሔር ፍትነ ፍትሕ ደግሞ እውነተኛ ፍትሕ ዝርከብ ካብ እግዚአብሔር እዩ እውነተኛ ፍትሕ ዝርከብ ካብ ታቦተ ጽዮን እዩ እውነተኛ ፍትሕ ዝርከብ ካብ መላእክት ቅዱስ ቅዱሳን ድንግል ማርያም እዩ ስለዚህ እግዚአብሔር አምላክ እቲ ፍትሒ ንዓና ልኢኽና እዩ እቲ እውነተኛ ፍትሒ ንዓና ሂብና እዩ ኣባና ሕድርዎ እዩ እቲ እውነተኛ ፍትሒ ናብዚ ዓለም ዝመፅእ እዩ ናብቶም ውፅዓት ኣብዚ ዓለም ዝነበሩ ናብቶም ዝተወፅዑ ህዝቢ ናብቶም ኣባርነት ዝነበሩ ናይ ፍትሒ መፅኡ ይርመኒ وأوقع እግዚአብሔር ፍትነ ንሆኑ ግርበጽ ግብረ እግዚአብሔር አምላክ ስለዚ ብርዝ ፓስፖርት ጠፊና ለታሃና ነው አመንጎ ትምርቲ ወምሲ ሓደ መልእክቲ ያተና መሳለሒ እቲ ትምርቲ ዝግባ ብዙሓት ሊቃውንቲ ኣቦታትኒ ሞናቱ ሃገረ እግዚአብሔር ትግራይ ብጣዕሚ ዕድለኛ ብዙሓት ሊቃነ ጳጳሳት ወይዳያ ከምኡ እቲ መንበር ናብ መንበሩ ናብ ርእሰ ገዳማት ኣክሱም ጽዮን ተመለሱ መንበረ ሰላማ ስለዚ ብዙሓት ሊቃውንቲ ዝግባእ ትምህርቲ ናይ ጸሎት ክቡር እዩ ሕዚ ሳልስ ዝወፂና ከም መሳርሒ ታብሲና ሕዳኽዳፀንሕ ኣብ መንጎ እቲ መልእኽቲ ኣብ መንጎ ድማ ቃል እግዚአብሔር ፍልይ ዝበለ ማለት ናይ ምፅኣል ህጊ ስለዝኾነ ናይ ኩሉ መሰረት ስለዝኾነ ዝኾነ እዚኣ ናይ ሃይማኖቱ ናይ ጥምቀቱ ናይ ቅድስት ቤተክርስቲያን መሰረት ናይ ስርዓቱ ናይ ኩሉ ምፅኣል ህጊ ስለዝኾነ ፍልይ ዝበለ ካብ ካሊእ ኣብያተ ክርስቲያናት ፍልይ ዝበለ ስርዓት እዩ ዘሎ መጀመርያ ናብዚ ጦርና ዝደና ሓወልቲ ኣደባባይ ዝተመለሱ ወንበራትና ናብዚ ዝመፅኡ ብድሕሪኡ نقف حاجة لهم بدحيو عاوزين زكبات الموتي زكبات بناء سعر بدرنا أقسم سكين كاونتي مسكنا سمنا يفعل نجا من مرا أوز قدس بيت عزيز غير نجا مسكين تمسكنا استعلم ولا لا علم ولا استعلم ما مسكين تساوي ولا مسكين الزبوت عزيز تاريخون سلعلم تمنكر ويلعنون نبش شبازير ويتانا عمل حارسنا يسوس كريستوس عبيت لهم مستولده مستوم أبكالي والعلمات سنورو وخلبت نقصات بمهان كامزي كام قدس أخصم تبكيسو سبعة سكر بمحاز نقويتانا عمل حارسنا يسوس كريستوس ووتو بمحاوي سكر سكيدو زمت أخصمه نقص أو زبوت هزينا ترخبنا ننامو نكو عدس بلنا سرعة ودت ببزان أبوي قال ما تعجبوا لقاوة بيت كريستياني إذا تمت زلوا تريهم زلهم جهنمني سجن تبلو نزب على مدحنتنا مهرة مخورد عسران 4 ساعات سجن جهنمني تبلو ما يتنكتر ما صلاة الزهلفو قدسان أبوي قال ما بساتني لقاوة بيت كريستياني رسال مراتو كدامات أخصم سيئر ما يزبط زلهم اسكم علم سنينه بدارين جماعة يسكن ولا تخلينهم ليكاون بيت كريستيان أمريكا يركونه أبدا اسكم علم أبدا بتشرجوا أبدا بعلم العجو ونسي اسكم علم تعبوا تعالوا أغلب جبر لا استجني وساعات مخيجي سوي أنت نداغورو سب سوي نداغورو وزو إذا نحزا كله سخون دمتنا نحزا كله خليه مثل بس حزا غور ليها وذيا إذا حزز بنا يموتا قدس أقسم ما عالم ونزبل زنورو أبرها وأطمها نقصات عالم زنورو قدس بنا يمو እግዚአብሔር ተመስገን የሆነው ቅዱስ ቦታ ስለተረፈለ ዓለም ላይ ምስከሳኒ ላይ አቦታት በጨብጨባ አዴታት በዕለታሲ
أبكر يزلهم كفت كفت ሊቃውንተ ቤተ ክርስቲያን ሰተከነዋ ተኸዲኖ መምንፃ ስለ ዝርከቡ እቲ ስርዓት ዑደት ንኽፍፀም ክፍት የብሉሎም ለዋስያን በዚ ከምዚ ይዝሩ ለዋስያን ከምዚ ኢሎም ዝርማ ለዋስያን ማታ ጣፍታ ጀሚሮም ከምዚ ኢሎም አይ መዘምራን ማለት ነው ከምቲ ትርእይዎ ዘለኹም ህዝበ ክርስቲያን ሊቃውንተ ቤተ ክርስቲያን ርእሰ አድባራት ወገዳማት አክሱም ጽዮን ልብሰተ ክህነት ተኸዲኖም ብፁዓን አበው ሊቃነ ጳጳሳት ተዓጅቦም ዓመታዊ ይርከቡ እስኪ ብዕልልታ እዚ ቅዱስ ስፍራ እዚ ብብፁዕ አቡነ ሰላማ ቀዳማዊ ሊቀ ጳጳስ ዘአክሱም ስርዓተ ቁርባንን ጥምቀትን ለመጀመሪያ ጊዜ ኣብ ምድሪ ሓበሻ ዝተኻየደሉ ቅዱስ ከተማ እንኳዕ ኣብዚ ተረኸብና እዚ ቅዱስ ስፍራ እዚ ፍቅሪ ጽዮን ሓዲርዎም ሊቃነ ህዝበ ክርስቲያን ሕዚ ኣብ ምእታው ዝርከቡ ናይ ርእሰ ኣድባራት ወገዳማት ኣክሱም ጽዮን ልብሰተ ክህነት ተኸዲኖም ሊቃውንተ ቤተ ክርስቲያን ኣብ ምእታው ይርከቡ ብፁዓን አበው ሊቃነ ጳጳሳት ምስ ኣቡነ ተዓጂቦም መፀለዎም እስኪ ብዕለት ዛለ መጨብጨባት ሰኒዎም ህዝበ ክርስቲያን ኣብዚ ቅዱስ ስፍራ እዚ ታሪኩ ተመቂሩ ዘይብካ ቅዱስ ስፍራ እዚ ተረኺብካ ሓደ ኣካል ናይዚ ምዃን ዓብዪ ትዕድልቲ እዩ እሞ እግዚኣብሔር ዝተመስገነ ይኹን ዝስዕል በሉለይ እስኪ ብዕልልታ ንእግዚኣብሔር ነመስግኖ ብዕልልታ መጨብጨባ ፍርቆም በዚ ፍርቆም በዚ ወዲያ ደሳ ህዝበ ክርስቲያን እዚ ኣብ ምእታው ዝርከቡ ልብሰተ ክህነት ለቢሶም ሊቃውንተ ቤተ ክርስቲያን ርእሰ ኣድባራት ወገዳማት ኣክሱም ጽዮን ንዓለም ድሕነት ብምምናይ 24 ሰዓት ደኺሙኒ ሰልችኒ እንተበሉ ለይትን ቀትርን ጸሎት ኣብ ምብፅሓ ግዜ ጸልዩ እሞ እስኪ ልዕሊ እግዚኣብሔር ነዚኣቶም ይኽለና ዕለል ብምባል ምጨብጨባ እስኪ ሰኒለይ አቡነ መርሃ ክርስቶስ ናይ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ስራሕ መካየድን ናይ ዞባ ምብራቅ ትግራይ ዓዲግራት ሃገረ ስብከት ሊቀ ጳጳስን ብፁዕ አቡነ መቃርዮስ ናይ ቅዱስ ሲኖዶስ አባልን ናይ ዞባ ማእኸል ትግራይ አክሱም ሃገረ ስብከት ሊቀ ጳጳስን ብፁዕ አቡነ አረጋዊ ዋና ጸሐፊ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ናይ ካናዳ ሃገረ ስብከት ሊቀ ጳጳስ ክቡር ንቡራይድ ጎደፍ ኣምራ ናይ ርእሰ ኣድባራት ወገዳማት ኣክሱም ጽዮን ቤተ ክርስቲያን ዋና ኣመሓዳርን ናይ ዞባ ማእኸል ሃገረ ስብከት ስራሕ መካየድን ዝኸበርኩም ብፁዓን አበው ሊቃነ ጳጳሳት ናይ መንበረ ሰላማ ስራሕ ፈጸምቲ ዝኸበርኩም ናይ ሃገረ ስብከታት ስራሕ መካየድን ናይ መምርሒ ሓለፍትን ዝኸበርኩም ናይ ኣድባራትን ገዳማትን ሊቃውንተ ቦታት ዝኸበርኩም ናይ መንግስትን ውድብን ሓለፍቲ ዝኸበርኩም ናይ ቅድስቲ ድንግል ማርያም ኣክሱም ጽዮን ክብረ በዓል በረከት ንምቅባል ካብ ኩሉ ኩርናዓት ዓለም ኣብዚ ዓውደ ምሕረት ዝተረኸብኩም ምእመናን ወምእመናት
እንኳን አምላኬና ቅድስት ቅዱሳን ቅድስት ድንግል ማርያም ክብረ በዓል በሰላም አብጽሐኩም ጻዕነ እንኳን በሰላም መጻኹም። ካብዚ በመቀጠል እቲ ናይ ዕለት መርሃ ግብሪ ከፍልጠኩም እየ። ያው እቲ ፕሮግራም እቲ ፕሮግራም ብጸሎት ተጀሚርሎ ካብ ቀፂሉ መዘምራን ሊቃውንት ቤተ ክርስቲያን ርእሰ ኣድባራት ገዳማት ኣክሱም ጽዮን ስብሐተ እግዚአብሔር ከብጽሑ ካብ ቀፂሉ ካብ 2 ሰዓት እስካብ 2:40 ናይ ሰንበት ትምህርቲ ቤት ተምሃሮ ወረብ ካቅርቡልናዮም ካብ ቀፂሉ ናይ እንኳዕ ደሓን መጻኹም ሓፂር ሪፖርት ብኽቡር ንብረቱ ጎደፋ መርዓ ቀርበልና እዩ። በመቀጠል ናይዚ ዕለት ብብፁዕ አቡነ መቃርዮስ ሰናይ ድሌት ሓደጎ ብሰናይ ድሌት ሓደጎ ከምህሩና እዮም። በመቀጠል ናይ ከተማ ከንቲባ ናይዚ በዓል መሰረት ብምግባር ናይ እንኳዕ ደሓን መጻኹም መልእኽቲ ከሕልፉልና እዮም። ቃለ ምዕዳን ቡራኬ ብብፁዓን ሊቃነ ጳጳሳት ክወሃበና እዩ። እዚ ምስ ገበርና ናብ ተቐፂሉ ዝርከብ ናብ ምራደ ቃል ክንከይድ ኢና። ብሔራዊ በዓል አፍሪካዊ በዓል
كم مهانة مثلا يهو أزوزيني هذي وعلو مسكر مهانو قال كده عاوزين خمسة دمو قال كده حفيظ خارج زمان مهانو وترانية توزيع خمسة دمو رانية تحيزو خارج زمان مهانو وعلو زعوري مراتجي مسكر زمان كاملنا كام قدس الجماريان كاملنا كام فيها البركات رديئة يستطفنا وعلو بعد سلامي ورنا سمعني من ኦርቶዶክስ ተዋሕዶ ቤተክርስቲያን ትግራይ ዋና ስራ መካየዲ ናይ ዓዲግራት ሀገረ ስብከት ሊቀ ጳጳስ ብፁዕ አቡነ መቃርዮስ ናይ ማእከላይ ዞባ አክሱም ሀገረ ስብከት ሊቀ ጳጳስ ናይ ቅዱስ ሲኖዶስ ትግራይ አባል ብፁዕ አቡነ አረጋዊ ናይ ቅዱስ ሲኖዶስ ኦርቶዶክስ ተዋሕዶ ቤተክርስቲያን ትግራይ ዋና ጸሐፊ ናይ ከረራ ሀገረ ስብከት ሊቀ ጳጳስ ክቡር ልዑል ወደፋ መርሃ ናይ ወሳዕ አድባራት ወገዳማት አክሱም ጽዮን ንቡሮድ ናይ ማእከላይ ዞባ አክሱም ሀገረ ስብከት ሊቀ ጳጳስ ብፁዓን አበው ሊቃነ ጳጳሳት ዝተኸበርኩም ናይ መንግስቲ ሓለፍቲ ዝተኸበርኩም ናይ ኣሕመድ ስብከት ስራሕ መካየድቲ ዝኸበርኩም ናይ ርእሰ አድባራት ወገዳማት አክሱም ጽዮን ሊቃውንትን ዝኸበርኩም ካብ ዝተፈላለየ ከባቢ በዓል ናይ ኣዴና ቅድስት ድንግል ማርያም በዓል ሕዳር ጽዮን ንምኽባር ዝመጻኹም ብምልኹም ብመጀመርያ ልዕሊ ኩሉን ቅድሚ ኩሉን እግዚአብሔር አምላክ ንኹላትና ብህይወት ሓልዩ ካብ ኩሉ ከባቢታት ብጥበቡ ናብዛ ቅድስት ከተማ አክሱም ኣሰላሲዩ ናይ ኣዴና ቅድስት ድንግል ማርያም በዓል ሕዳር ጽዮን 2017 ክነኽብር በረከት ክንካፈል ዘብቃዕና እንዳመስገንኩም እንኳን ናፍታ እትፈትዋ እትፈትወኩምን ኣዴኹም ቅድስት ድንግል ማርያም በዓል ሕዳር ጽዮን 2017 ዓመተ ምህረት ብሰላም እንኳን መጻእኹም ይፈቱ በመቀጠል አክሱም በህገ ልቦና በህገ ወሬትን በህገ ወንጀልን ጸኒዓ ዝነበረትን ዘላን ፈጣሪ ዘኽበራ ታሪክ ዓደላ ኩርዓት ዓለም ዝኾኑ ሓድግታት ኣጠቃሊላ ዝሓደት ቅድስቲ ምድሪ ምዃና ኣብ መሬት ዘሎ ሓቂ ዘረጋግፀ እዩ ኣብ ምእታው ክርስትና ክንርኢ እንተለና እውን አክሱማውያን ብባኮስ ብኢድ ፊልጶስ ተጠሚቑ በዙ ኣቢሉ ሃይማኖት ክርስትና ብ34 ዓመተ ምህረት ናብ አክሱም ኣትዩ እዩ ጸሓፍቲ ታሪክ ከም ዝጸሓፍዎ ድማ ካብ ቅዱሳን ሐዋርያት ቅዱስ ማቴዎስ ቅዱስ ናትናኤል ቅዱስ በርተሎሜዎስን ቅዱስ ቶማስን ናብ ትግራይ ኣትዮም አገልግሎት ከም ዝሃቡ ይመስክሩ ሲመተ ቅድስና አባ ሰላማ ፍሬምናጦስ ክንርኢ እንተለና ድማ ብ325 ዓመተ ምህረት አብርሃ ወአጽብሃ ዘመነ መንግስት ናብ እስክንድርያ ተላኢፎም ብኢድ ቅዱስ አትናቴዎስ ቅዱስና ተሸይሞም ናብ ትግራይ መጽኦም መንበረ ቅዱስነቶም ማለት እውን ናይ ቤተ ክህነት ማእኸል ምሕደረኦም ኣብ አክሱም ገይሮም ናይ ወንጀል ብርሃን ናብ ኩሉ ኢትዮጵያን ናይ ሕዚ ኤርትራን ክስፋሕፋሕ ክበርህን ገይሮም እዮም በዙይ ከዓ ክሳቴ ብርሃን ተባሂሎም እዮም ንእንበረም እውን ህዝበ ቀድስ ኢሎም ብኤጲስቆጶስነት ሸይሞም እዮም ንምእመናን መምህረ ንስሓ መዲቦም ንስን ህፃናት ኣበ ክርስትና እኖ ክርስትና ክህልዎም ገይሮም እዮም ኣናባ ቋንቋ ግዕዝ ኣስተኻኺሎም ቅዱሳን መጻሕፍቲ ካብ ዝተፈላለዩ ቋንቋታት ክትርጎሙን ገይሮም እዮም ብሓፂሩ ኣባ ሰላማ ካብ 330 ዓመተ ምህረት ክሳብ 325 ንዕብዕሊ 22 ዓመታት ብዘይ ዕረፍቲ ሃዋርያዊ ተልእኮ ብምፍፃም ሕዚ ኣለና ንብሎ እሴታት ክህልወና ገይሮም እዮም ብተወሳኺ እውን ብሓምሻይ ክፍለ ዘመን ናብ አክሱም ዝኣተው ተስዓቱ ቅዱሳን ብናይ ቅዱስ ያሬድ ሐዋርያዊ አገልግሎት ብድጋፍ ርቱዓን ሃይማኖት ነገስታት ትግራይ አጽብሃ ካሌብን ገብረ መስቀል ሃፀይ ካሌብን ገብረ መስቀልን ሃይማኖት ክርስትና ናብ ዝለዓለ ብርኪ ክበጽሕ ገይሮም እዮም ኣብ 842 ዓመተ ምህረት ክሳብ 2013 ዘሎ ታሪክ ኣብዚ መድረክ ምቕራቡ ኣድላዩ ኮይኑ ስለ ዘይረኸብናዮ ጊዜ ገብሪ ለእግዚአብሔር ብዝብሎ መሰረት ብናይ እግዚአብሔር ፈቃድን ብናይ ሕቶ ህዝቢ ድልየትን ህዝቢ ትግራይ መሰረት ማእኸል ላዕለዋይ ቤተ ክህነት መንበረ ሰላማ ክሳቴ ብርሃን ናብ ታሪካዊ ቦትኡ ተመሊሱ ዝሰርሖም ስራሕቲ ብውስን ንምቕራብ ዝኣክል ካብ 2013 ዓመተ ምህረት ጀሚሩ ብፁዓን
ኣቦታት መንበረ ሰላማ ብሓደ ኮይኖም ዝነበረ ኣፈላላይ ብልዝም ክፍታሕ መንፈሳዊ ጻውዒት ኣቕሪቦም ኣብ ጎኒ ህዝቦም ኮይኖም ህዝቦም ብምጽናዕ ግቦም ተዋፂኦም እዮም ካልኣይ ኣብ ወፃኢ ሃገር 8 ኣህጉረ ስብከትን ኣብ ውሽጢ ድማ 7 በጠቅላላ 15 ኣህጉረ ስብከት ኣብ ትሕቲ መንበረ ሰላማ እንዳተመሓደራ ይርከባ ሳልሳይ መንበረ ሰላማ ካህናተ ብርሃን ሕጊ ወፅን ጽዮን ተባሂሉ ኣብ ዝተነገረላ ቅድስት ከተማ ኣክሱም ተኺሉ ብቀኖና ኦርቶዶክስ ተዋህዶ ቤተክርስትያን መሰረት ተወሰኽቲ 11 ሊቃነ ጳጳሳት ሙሻም ኣብ ደገን ዘለዉ ዲያስፖራ ኣብ ውሽጢ ዓዲ ንዘሎ ህዝብናን መንፈሳዊ ኣገልግሎት እንዳሃቡ ይርከቡ ራብዓይ ቤት ጽሕፈት መንበረ ሰላማ ካብ ሚያዝያ 1 2016 ብቆወምቲ ሰራሕተኛታት እንዳተመርሐ ይርከብ ሓምሻይ ቅድሚ ኩሉ ኣቀዲሙ ብግዚያዊ ማሕደር ደሚ እንዳተመርሐና ፀናሕና እንትንከውን ሕዚ ግን ስሩዕ ሕገ ቤተ ክርስቲያን ትግራይ ጸዲቁ ኣብ ስራሕ ይርከብ ሻርሻይ ክሳብ ሕዚ ጉባኤ ሊቃነ ጳጳሳት ትግራይ እንዳተባሃለ ዝፅዋዕ ዝነበረ እቲ ሓዱሽ ሕገ ቤተ ክርስቲያን ትግራይ ኣጥሪቕና ናብ ስራሕ ስለ ዝኣተና ካብ ናብ ቅዱስ ሲኖዶስ ትግራይ ብምዕባይ ቅዋም ሲኖዶስ ኣጣይሽና እንዳሰርሕና ንርከብ ንቐጻሊ ክንሰርሖም ተባሂሎም ተታሒዞም ዘለዉ ቁፅሪ 1 ብፁዓን ሊቃነ ጳጳሳት ትግራይ መዕረፊ ዝኸውን ስለዚ የብሎም ንብፁዓን ሊቃነ ጳጳሳት መዕረፊ ዝኸውን ዘመናዊ ህንፃ 50 ሚልዮን ብር ዝውድእ ገዛውቲ ኣብ ምስራሕ ንርከብ ካልኣይ ህዝቢ ትግራይ ኣብ ልዕሊኡ ብዝተፈፀመ መስካሕካሕ ጦርነት ሕዝቡን ኣብ ፀገም ስለ ዝርከብ ህዝቢ ትግራይ ናይ ሕይወት መፅናዕንዒ ብዝተፈላለዩ ፕሮግራማት ናይ ስብከተ ወንጌል ትምህርቲ ንምሃብ ኣብ ምድላው ንርከብ ህዝብና ብቋንቋ ክመሃር ክግልገልን ብምሕሳብ ዝተፈላለዩ ቅዱሳት መፅሓፍቲ ናብ ቋንቋ ትግርኛ ብምትርጓም ዝተዛብዑ ታሪኻት ብምስትኽኻል ሊቃውንት መዲብና ናብ ስራሕ ብምእታው ንህትመት ዝኽኩን ማሽን ንምግዛእ ኣብ ምንቅስቓስ ንርከብ ቤት ጽሕፈት መንበረ ሰላማ ናይ ባዕሉ ሚድያ ንምኽፋት ኣብ ከይዲ ጽንዓት ኣለና ኣብነት ትምህርቲ ቤታት ንምጥንኻርን ካልኦት ስራሕቲ ንምስራሕን ተልዩና ብኣግባቡ ኣብ ከይዲ ዘለና እንትንከውን እዞም ኣብ ላዕሊ ዝጠቐስናዮምን ብኣግባቡ ኣብ ከይዲ ዘለና እንትንከውን እዞም ኣብ ላዕሊ ጠቐስናዮምን ዘይጠቐስናዮምን ስራሕቲ ንምስራሕ ስሩዕ በጀት ሃሊና ዘይኮነስ ነቲ ውረጃ ለባምን ንታሪኹ ንእምነቱን ኣሕሊፉ ዘይህብ ኣብ ውሽጥን ኣብ ወፃእን ዝርከብ ህዝቢ ትግራይ ብምትእማን ስለ ዝኾነ ኣብ ውሽጢ ዓድን ወፃእን እትርከብ ህዝብና ብገንዘብ ብሓሳብ ብሞራል ዝተለመደ ድጋፍኩም ተጠናኺሩ ክቅፅል መንፈሳዊ ፃውዒትና ብቅድስት ቤተክርስትያንና ስም እንዳቅረብና ሰላም ናይ ሰላም በዓል ክኾነና ብምናይ ሓሳበይ ኣብዚ የጠቃልል ወስብሐት ለእግዚአብሔር